ብስማ አባቦናን ወልተስፋናን መንፈስ ቅዱስ ቀዳሲናን ሐዳም ላህና አሚን ቀደማይ ንባብ ካቦሪ ዘጻት ከመዕራፍ 24 ካፍቅዲ 3 እግዚአብሔር እስራኤል ኪዳን ከመዛተወሎም ሙሴ ድማ መጽዩ ነቶም ህዝቢ ሁሉ ትዛዛት እግዚአብሔርን ሁሉ ህግታትን ነገሮም ሁሉ ትህዝብ ኻብ ሓደ ድሃይ እግዚአብሔር ስተዛረቦ ሁሉ ትዛዝ ንገብር ኢሎም መለሱሉ ሙሴ ድማ ንሁሉ ትዛዛት እግዚአብሔር ጸሐፎ ጽባሒቱ ኻንጊዩ ተንስዩ ኣብ እግርት እምባ መሰው ሰርሐ ነቶም 12 ነገድ እስራኤል ድማ 12 ዓንዲ እምኒ ንነፍስ ወከፎም ሰርሐ ሽዑ ሙሴ ኣጉባዝ ደቂ እስራኤል ሰደደ ንሳቶም ከዓ ዝሓርር መስዋእቲ ይሰውኡ ካብ ዝራብዓት ድማ ንእግዚኣብሔር መስዋእቲ ሰላም ኣቕረቡ ሙሴ ድማ ፈረቓቲ ደም ወሲዱ ኣብ ጭሕሎታት ገበሮ ፈረቓቲ ደም ከዓ መሰው ይነፀጎ ነቲ መፅሓፍ ኪዳን ወሲዱ ድማ ዓው ኢሉ ነቶም ህዝቢ ኣንበበሎም ንሳቶም ከዓ እግዚአብሔር ዝበሎ ኩሉ ንገብርን ንእዘዝን በሉ ሙሴ ኸዓ ነቲ ደም ወሲዱ እዚ እቲ እግዚአብሔር ነዘን ቃላ እዚኣተን ክህበኩም ከሎ ዝኣተዉ ኺዳን ዘፅንዕ ደም እዩ እናበለ ነቲ ናብ ህዝቢ ነፀጎ ካብ መዝሙር 50 ብመንፈስን ብሓቅን ዝግበር ኣምልኾ እቲ ኩሉ ዝኽእል እግዚአብሔር ኣምላኽ ይዛረብ ኣሎ ንምድሪ ብምልእታ ኸዓ ካብ ምብራቕ ፀሓይ ክሳዕ ምዕራብ ፀሓይ ይፅውዓ ኣሎ ካብ ጽዮን ካብታ ብጽባቐኣ ተንጸባርቕ ከተማ እግዚኣብሔር በሪሁ ይግለጽ ኣሎ ኣምላኽና ክመጽእ እዩ ግና ኸ ሰላሕ ኢሉ ኣይኮነን ዝመጽእ ኣብ ቅድሙኡ ዝባላዕ ሓዊ ኣሎ ሆቦብላ ንፋስ እውን ይኸቦ ንሱ ንህዝቡ ክፈርዶም ከሎ ምስክር ክኾንዎ ንሰማይን ንምድርን ይጽውዖም ነቶም መስዋእቲ ብምቕራብ ምሳይ ኪዳን ዝኣተዉ ቅዱሳን ህዝበይ ኣኩቡለይ ይብል ኣሎ ኣምላኽ ሓቀኛ ፈራዲ ምዃኑ ሰማያት ይመስክሩ ኦ ህዝበይ ስማዕ ኣነ ክዛረብ እየ ኦ እስራኤል ኣንጻርካ ክምስክር እየ ኣነ እግዚኣብሔር ኣምላኽካ እየ ብዛዕባ እቲ ኣብ ቅድመይ ተቕርቦ መስዋእትታትን ዝሓርር መስዋእትን ኣይወቕሰካን እየ ግና ኸ ኣነ ካብ ገዛኻ ዝራብዓት ካብ ደንቤትኻ እውን ዲበላታት ክወስድ ባህጊ የብለይን ኩሎም እንስሳ በረኻን ኣብ ኣሸሓት ኣኽራን ዘለዋ ኸብትን ናተይ እየን ኩለን ኣዕዋፍ ኣኽራን ናተይ እየን ኣብ ምድሪ ዝዋሳወስ ኩሉ ኸዓ ናተይ እዩ ምድርን ኣብኣ ዘሎ ኩሉ እናተይ ስለ ዝኾነ እንተ ዝጠሚ እኳ እንጌራ ኣይምለመንኳን ኣነ ዶ ስጋ ዝራብዓ ትበልዕ ደም ዲበላታት እውን እሰቲ እየ ንዓይኒ ኣምላኽ መስዋእቲ ምስጋና ሰውኣለይ ንዓይኒ ልዑል እውን መብፅዓኻ ፍፅመለይ ብመዓልቲ ፀበባ ድማ ፀዋዓኒ ኣነ ኸዓ ክናግፈካ እየ ናይ ሎሚ ወንጌል ካብ ወንጌል ማቴዎስ ካብ ምዕራፍ 13 ካብ ፍቕዲ 24 ምስላ ክርዳድን ስርናይን ኢየሱስ ካልእ ምስላ ከምዚ ኢሉ ነገሮም መንግስተ ሰማያት ኣብ ግራቱ ጽቡቕ ዘርኢ ዝዘርአ ሰብ እያ ትመስል እቶም ሰብ ደቂሶም ከለዉ ጸላኡ መጺኡ ኣብቲ ማእከል ስርናይ ክርዳድ ዘርኡ ኸደ ቆጽሉ ዓብዩ ምስ ፈረየ ሽዑ እቲ ክርዳድ ድማ ተራእየ ነቲ በዓል ቤት ኣገልገልቱ መጺኦም ጐይታይ ኣብ ግራትካስ ጽሩይ ዘርኢ ዶ ዘርኢካ ኣይነበርካን እዚ ክርዳድ ደኣ ካበይ መጸ በልዎ ነዚ ጸላኢ እዩ ዝገበሮ በሎም እቶም ኣገልገልቱ ግና እምበኣር ኬድና ክንጽህዮ ዶ ትደሊ ኢኻ በልዎ ንሱ ድማ በሎም ክርዳድ ክትጽህዩ ከለኹም ምስኡ ስርናይ ከይትሕውሱስ ኣይፋልኩምን ክሳዕ ቀውዒ ብሓደ ይዕበዩ ሕደግዎም እዋን ቀውዑ ኸዓ ነቶም ዓጻዶ ቅድም ነቲ ክርዳድ መሓውዎ ክነድድ ድማ ኣብ እንዳእቲ እሰርዎ ነቲ ስርናይ ግና ኣብ ቆፎይ ኣክብዎ ክብሎም እየ በሎም እዚ ወንጌል ጐይታና እዩ ብሓቂ ፍቁራት ኣሕዋተይን ሓተይንቲ ምስላ ናይ ስርናይን ናይ ክርዳድን ንነፍሰ ከፍና ንህይወትና ይመስል ተዳሪእኻዮ ኣብ ህይወትና ብሓቂ ጽቡቕ ነገር ኣሎና ስርናይ ኣሎና ኮታ ብዓብዩ ብኣርኣያን ብኣምሳልን ናይ ኣምላኽ ዝተፈጠርና ስለ ዝኾንና ኩሩማት ጽቡቓት ፍጡራት ኢና በዚ ካብቲ ዘፍጥረት ምስ ፈጠሮኒ ሰብ ጽቡቕ እዩ ብዓቂ ብጣዕሚ ጽቡቕ ዝበሎ ንኹሉ ፈጢሩ ጽቡቕ እዩ ምስ በለ ሰብ ምስ በፅሐ ብጣዕሚ ጽቡቕ ዝበለ ስለዚ ብኣእማን ብኣእማን ፍቁራት ኣሕዋተይን ሓተይን እዚ እቲ ናይ ፈለማ በረኸት ክትብልዎ ትኽእሉ ናይ መጀመርያ ጽባቐና እዩ ትስርናይ ኣባና ዘሎ እዩ ብኣንጻሩ ከዓ ድሓራይ እንታይ ኣሎ ክርዳድ ካ ኣሎ ድእከይ ኣብ ውሽጥና ካ ኣሎ ድኽመት ኣሎ ንታሕትን ንድሕሪትን ምጥማት ኣሎ ብጥሪትን ብኽብረትን ብንብረትን ብሽመትን ምስዳዕ ኣሎ ፍቁራት ኣሕዋተይን ሓተይን ስለዚ ኣብ ህይወትና ናይዚ ክልቲኡ ሕውስዋስ እዩ ብዓብዩ ጽቡቕ ፍጥረት ኢና በቲ ሓደ ወገን ከዓ ድኽመት ኣሎና ፍቁራት ኣሕዋተይን ሓተይን ድኹማት ጥራይ ኢና
ወይ ከክርዳድ ጥራይና አንተ በልና ንሕሱ አሎና ወይ ከስርናይ ጥራይና አንተ ዳበልና ንሕሱ አሎና ስለዚህ ህይወት ናይ ዝኽልቲኡ ሑስዋስ እዩ ፍቁራት ሕዋተይን ሓተይን ጸላኢ ኣሎ ንድሕሪትን ንታሕትን ዝስሕበና ክርዳድ ከነፍሪ ዝድርኸና ኣሎ ጽልኢ ቅርሕንቲ ግፍዒ ኩናት ንዓይ ጣዕሚ ንምባል እዚኣቶም ኩሎም ተክርዳድ ኣብ ውሽጥና ዘለዉ እዮም ስስዐ ንድሕሪትን ንታሕትን ዝስሕቡና እዮም ንላዕሊ ንቅድሚት ዝስሕበና ከዓ እቲ ናይ ስርናይ ባህሪ ኣሎና ንስኻ እንታይ እዩ ፍቕሪ እምነት ተስፋ እዩ ፍቁራት ሕዋተይን ሓተይን ሓውና ኣቦናን ጳውሎስ ብዛዕባ ግብረ ስጋን ብግብረ መንፈስን ክብል እንከሎ ንሰምዕ ናይ መንፈስ ስራሕ ዝንዝን እዩ ናይ ስጋ ከዓ ስራሕ ዝንዝን እዩ ኮታ ነቲ ንድሕሪትን ንታሕትን ዝወስደና ክርዳድ ክዛረቡ እንከሎ እሞ ብኸመይዳ ነዚኦም ንሕልዎም እዩ ወይ ከዓ ብኸመይዳ ንሕና ህይወትና ኣብቲ ስርናይ ዝዓበየና ክበዝሕ እቲ ክርዳድ ከዓ ንክጠፍእ ይትፀዋዕቶና ንሕና ብሓደ እዋን ነቲ ክርዳድ ክንምሕ ክንብል ይብል ቲ ወንጌል ነቲ ስርናይ ምስኡ ምእንቲ ኸይንሕዎ ግደፍዎም ብሓንሳ ይብቀሉ ይብል ኮታ ኣብ ዕብት እናፀረየት ህይወትና ይመፅእ ዕድመና እናወሰኸ ምስከደ ኣእምሮና እናበሰለ ልብና እናገፍሐ ይኸይድ ሞ ፍቁራት ሕዋተይን ሓተይንትን መንስያት ከሎና ህፃናት ከሎና ዝገበርናዮ የጣዕሰና ፍቁራት ሕዋተይን ሓተይን ስለዚ እንታይ ሓተት ትዕግስትን ፃዕረን ይሓተት ፃዕሪ ይሓትት ኣብቲ ፅቡቕ ምትኳር ይሓትት ኣብቲ ስርናይ ምፍራይ ብብስሒ ነቲ ስርናይ ምትኳር ይሓትት ኣብቲ ክርዳድ ዘይኮነ ብስርናይ በዚ ምክንያት እዚ ካቀሲሉ ናጠፈአ ይኸይድ ኮታ ህወትና ኣብ ካልኣይ ክፋል ብፍላይ ድሕሪ 35 ዓመት ዘለዎ ካልኣይ ክፋል ናይ ዕድመና ብዙሕ እቲ ህወትና እናፀረየ እናረግአ ይመፅእ ፍቁራት ሕዋተይን ሓተይን ከምቲ ኣብ ምብራቕ ዝበልዎ እዚ ሓተ ለማይ ሓንሳእ ርግእ እንተደኣ በለ ይፀሪ ፍቁራት ሕዋተይን ሓተይን ኢሎም ኣብ ርሑቕ ምብራቕ ምስ ፀረየ ከዓ ንኣገልግሎት ክውዕል ይኽእል ክንሰትዮ ንኽእል እንደገና ከዓ ኣንፀባሪቑ ንፀሓይን ንወርሕን ንኸዋክብትን ንፀሓይ እኳ ተዘይረኣየና ቲ ምሸት ንኸዋክብቲ ክርእየና ይኽእል ንወርሒ ክርእየና ይኽእል ኣንፀባሪቑ ስለዚ ህይወትና ምስ ዕድመ እናረገአ ይኸይድ ስለዚ ፍቁር ሓወይ ትዕግስቲ ይግበር ፍቅርቲ ሓፍተይ ትዕግስቲ ይግበር ነቲ ፀሃያይ ከዓ ብምምሓው ኣይኮነ ዝጠፍእ ፀሃያይ ዝጠፍእ ስርናይ ብምብዛሕ እዩ ነቲ ፅቡቕ ኣብ ሂወትካ ዘፍሪ ዘሎ ነቲ ፅቡቕ ኣብ ሂወትክ ዘፍሪ ዘሎ ነቲ ፅቡቕ ኣብ ሂወተይ ዘፍሪ ዘሎ ንዑ ናዕበናዮ ብዝኸድና መጠን ነቲ ክርዳድ ዝኸውን ቦታ እናተሰኣነ ይመፅእ ስለዚ ሓጢኣት ብምምሓው ኣይኮነን ዝጠፍእ ነፍሶ ከፍ ሓጢኣት እንታይ ዳ ፅቡቕ ብምግባር እዩ ኣብቲ ፅቡቕ ብምዕባይ እዩ ፍረ ፍትሒ ፍረ እምነት ፍረ ተስፋ ፍረ ፍቕሪ እናበዝሐብ ዝኸደሉ መጠን እቲ ናይ ድኽመት ንታሕትን ንድሕሪትን ዝኾነ ከዓ ንሱ እናጎደለ እናጎደለ ይኸይድ መጨረሻ ዕድመና ከዓ እግዚኣብሔር ብፀጋኦም ብመንፈሱን ኣማን ብኣማን ናብቲ ንደልዮ ክንኮኖ ዝፀዋዓና ፀዋዕታ ናብኡ ከብፅሓና እዩ ፍቁራት ሕዋተይን ሓተይን እዚ ትፀዋዕታና ስለዚ ንዕኡ ከነተኩር ኣብኡ ኮታ ብሓደ መዓልቲ ዘይከደ እዚ ክርዳድ እዚ ኢልና ፍቁራት ሕዋተይን ሓተይን ከይንርበፅ ተስፋ ከዓ ከይንቆርፅ ይፅዋዓና ካልኣይ እቲ ንመዝሙር ዘንበብናዮ መዝሙር ተዳሪኹሞ መስዋእቲ ዲበላታት ብዝሓርር ኣይኮነ ንዓይ ዝሐጉሰኒ ይብል እግዚኣብሔር ኣምላኽ እንታይ ዳ መስዋእቲ ምስጋና እዩ ብምስጋና ኢና ፍቁራት ሕዋተይን ሓተይን ዝተፀዋዕና እቲ ቅዳሴ ንርእሱ ምስጋና ንብሎ ቅዳሴ መስዋእቲ ምስጋና ታንክስ ጊቪንግ ንብሎ ሰንበት መፀ ክንቅድስ እንከሎና ንኣምላኽ ነመስግኖ ኣሎና ስለዚ ካብ ኩሉ ትፀርፀር እዚ ጎዲሉኒ እዚ ዶ ተሪፉኒ ኢልና ዝመፃና ሻቕላ ክንድሕን ንኽእል ብሂወት ምስጋና እዩ ምስጋና እንተ ደኣ ኣሎና ዕግበት ኣሎና ፍቁራት ሕዋተይን ሓተይን ባህታ ከዓ ኣሎና ምእንቲ እዚ ሂወትና ብምሉኡ ኣብ ኢድ ክርስቶስ ከነቐምጦሞ ናብቲ ላዕልን ቅድሚትን ናብቲ ዝተሰቕለ ክርስቶስ ናብቲ ህያው ዝኾነ ክርስቶስ ኣተኩርናስ ንዕኡ እናመሰልና መዓልታዊ ምእንቲ ክንዓቢ በዚ ከዓ እቲ ክርዳድ ካባና እናጠፍአ ክኸይድ ምክንያቱ እቲ ስርናይ እናበዝሐ ትፍረ እናበዝሐ ስለዝኸደ ምእንቲ ኮነልና ጸሎትናን ፃዕርናን ኣይንቋርፅ ስብሓትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን